መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣንትወይ ኣትየ ነይረ እንዴ፣ ግን ኣገዳሲት ነጥቢ ረሲዐያ። ከምቲ ኣንትወይ ዝበልኩኹም፣ እዚ ጉዳይ ናይ ሃብቶም ሓውና ብጣዕሚ እንድዩ ተንኪፍና ዘሎ፣ ዘይወፅእ ጣዕሲ ሓዲግልና፣ ዘይተሰምዖ ከዓ የለን። ከምቲ ዝርድኣኒ፣ ከማን ኩላትና ካብኡ ክንመሃር ተስፋ ይገብር ክብል ጥራይ ዝኽእል። ከምዚ ዝሪኦ ዘለኹ ግን እዚ ሶሻል ሚድያ ገዲዱ ኮይኑ ይስምዓኒ ኣሎ። ኣብ ክንዲ ካብኡ ተማሂርና ንፅቡቅ ንጥቀመሉ፣ ገና ብዙሕ ጌጋታት ኣለና። ኣብ ከምኡ ከዓኒ ኩላትና በብሸነኽና መሊሱ ከምዚ ጉዳይ ከይድገም መታን ክንፅዕር ክሓተኩም ይደሊ። በብዓቕምናን በብሸነኽናን ኣብ ከምኡ ሰብ ከይወድቕ ክንፅዕር ተስፋ ይገብር። ስቃይ ዘለና ባዕልና ኢና ንፈልጦ። በዚ ኣጋጣሚ ከማን እቲኦም ስድራ ቤት ከዓ ልዕሊ ኩሉ ንዕኦም ዝወረዶም ከዓ ዝገደደ ስቃይ ማለት እዩ። And ያ፣ ንመንግስቲ ሰማይ ይዋርሶ ንዕኡ፣ ንዕኦም ከዓ ፅንዓት ይሃቦም። እዚ ፀልማትን ከቢድን ግዜ ክሓልፍዎ ሓይሊ ክህቦም ኣምላኽ ተስፋ ይገብር። ቀንዲ ዘምፃኒ ሕጂ ግን ገሊኦም ኣብ ኮመንት ስለ ዝረኣኽዎም፣ እዚ ጉዳይ እቲ ቪድዮ ዝረኣኽዎስ ካብ ሓንጎለይ ምውፃእ ኣብኒ፣ ይርብሸኒ ኣሎ። ኣብ ኮመንት እንድሕር ኣስተብሂልኩም ከምኡታት ኮመንት ርኢ ኣለኹ ኣነ። ኣብ ከምዚ ከዓኒ ኣገዳሲ እዩ። ሓቂ ሓይሽ ከምኡ ቪድዮ ክትርኢ ከለኻ ንሓንጎልካ ቀሊል ኣይኮነን ክትርስዖ። ከማን መሊሱ ከማን ንዓኻ ጭንቀት ክገብረልካ ክእል እዩ፣ ወይ ስትሬስ ክገብረልካ፣ ፀቕጢ ክገብረልካ ክእል እዩ። ማለትኒ እቲ፣ ያ፣ ክትሪኦ እቲ ስቃይ ናቱ ብቪድዮ እንድሕር ርኢኻስ ብጣዕሚ ሓደገኛ እዩ። ከምኡታት ቪድዮ ከዓኒ ሼር እንተዘይበልና ይሓይሽ። ኣብ ዝኾነ ዩቲዩብ ገለ ከማን ክስቀል ኣይግብኦ ነይሩ፣ ወይ ኣብ ዝኾነ ላይፍ ክትሪኦ ፅቡቅ ኣይኮነን። ነቲ ሰብ ስኒ ሰብ ኣሎ ከምኡ ሪኡ ክፃወሮ ዘይክእል፣ ሰብ ኣሎ ከዓ ድሓን ዝፃወሮ ኣሎ። ግን ስለ ክትፈልጥ ዘይትኽእል መን እዩ ክፃወሮ ዝኽእል፣ መን እዩ ክፃወሮ ዘይክእል፣ ብከምኡታት ቪድዮ ጭራሽ፣ ያ ዝኾነ ዘሰንብደካ ቪድዮ ስኒ ምዕቃብ ይሓይሽ ማለት እዩ ይብል ኣነ። ግን ነቲኦም ከምኡ ኮይንኩም ዘለኹም ኣብ ከምኡ እንድዒ ወላ ሓደ ዘረባ ይረኣኹን ሓደገኛ ስለ ዝኾነ ንጥዕናኹም ከማን ፅንሕ ኢሉ ከማን ድሕሪ ክንደይ ዓመት ከምዚ ፍላሽባክ ክምለሰኩም ስለ ዝኽእል፣ ከምዚ ስምባደ ኣብ ውሽጥኻ ናይ ገሊኡ ሰብ ሽዑ ሽዑ ይኮነን ዝርብሾ፣ ናይ ገሊኡ ሰብ ድሕሪ ክንደይ ዓመት ከሰንብዶ ይኽእል እዩ። ከምዚ ፍላሽባክ ዝበሃል ኣሎ። እቲ ስእሊ ፀፀኒሑ ኣብ ሓንጎሉ መፂኡ ዝርብሾ ኣሎ። ስለዚ እቲኦም ኣብቲ ላይፍ ዝረኣኹሞ ወይ ኣብ ቪድዮ ዝረኣኹሞ ሓደ ከማኽረኩም ዝኽእል ናይ ከምኡ ኤክስትራ ዘማኽሩ ሰባት ኣለዉ። ዘማኽሩ ሰባት ኣለዉ። እዚኣ ኣገዳሲት ነጥቢ እያ መስለኒ። ንኣብነት እዚኦም ኣምቡላንስ ዝሰርሑ ወይ ፖሊስ፣ ከምዚ ሓደጋታት፣ ከቢድ ሓደጋታት ናይ ማኪና ዝሪኡ፣ እዚኦም ዝሕግዙ ምሽ ኣለኩም፣ እዚኦም ቀዳማይ ረድኤት ዝገብሩ፣ እሳቶም ሕጂ ብዙሕ ክፍኦም ዝሪኡ ኣብ ብማኪና ሓደጋ ድዩ ወይ ከምዚ ነብሲ ምቕታል ድዩ፣ ምሽ ኣለኩም ብዙሕ ይሪኦም፣ ክትፃወሮ ዘይትኽእል። እሳቶም ሕጂ ኤክስትራ ዝኾነ ስራሕ ከምኡ እንድሕር ነይርዎም ቆፀራታት ኣለዎም፣ ኣውቶማቲክሊ ቆፀራ ኣለዎም ንከምኡ ዘማኽርዎም ሰባት። ስለዚ እቲኦም ከምኡ ኮይንኩም ዘለኹም ቀዳማይ ነገር ነፃ ኮይንኩም ተዛረብሉ፣ ነንሕድሕድካ ክትዛረበሉ ከማን ኣገዳሲ እዩ። ይርብሸኒ ኣሎ ኢልካ ከማን ክተተንፍሶ ፅቡቅ እዩ። ካልኣይ ነገር ግን ከዓ ኣብ ከምኡ ኣማኽሩን ኢልካ ክትሓትት ፈትን ኢኻ። ክትሓትት ፈትን ኢኻ። ከምዚ ናይ ሓደጋ ኣለዉ ማለት እዩ። ኣብ ዝኾነ ዓዲ እዮም ዝርከቡ። እንድሕር ከምኡ ኮይኑ ኣብቲ ናትኩም ናይ ሶሻል ዝሕግዙኹም ኣብኡ ሕተቱ። ከምዝን ከምዝን ኣጓኒፍንስኒ መን ከማኽረኒ ይኽእል፣ መን ክሕግዘኒ ይኽእል ኢልካ ክትሓቱ ይሕብረኩም ማለት እዩ። እሱ ጥራይ ዘይኮነ ከዓኒ ብጠቕላላ የሕዋተይ እዚኦም ዩቲዩብ ዘለና ወይ ዩቲዩብ ዘለኩም በጃኹም ዝኾነ ቪድዮ ስቕ ኢልኩም ቆሪፅኩም ኣብ ዩቲዩብ ኣይትግበርዎ። በርከ እቲ ሰብ ይጉዳእ ኣሎ። እቲ ሰብ ሕጂ ንኣብነት ኣብዚ ላይፍ መፂኡ መሊሱ ክድገመሉ ኣይደልን እዩ። ናቱ ስእሊ ወሲድካ እስኻ ክትሽቅጠሉ ብጣዕሚ ሓደገኛ እዩ። እዚ ንባዕሉ ነቲ ሰብ መሊስካ ስቓይኻ ትውስኸሉ ዘለኻ። ኣብ ከምኡ ከዓኒ እቲኦም ዩቲዩበራት በጃኹም ሕሰቡ፣ ከመይ ይስምዖ ኸውን ነቲ ሰብ ስኒ መሊስኩም እቲ ናቱ ዘሕፍሮ መሊስኩም ኣይትዘርግሑሉ ክብለኩም ይደሊ። And ከምኡ እንድሕር ኣጓኒፍና ከዓ ኣውፃዮ እንድሕር ኢልናዮ ናይ ግድን ከውፅኦ ኣሎ። ብዘይ ናትካ ፍቓድ ናትካ ቪድዮ ኣብ ላይፍ ድዩ ኣብቲ ድዩ ክዝርግሖ ኣይፍቀደሉን እዩ፣ ክሽቅጠሉ ኣይፍቀደሉን እዩ። ኣነ ኣይፍቅደልካን እየ ኢልኩም ፀሓፉሎም ኢኹም። እቲኦም ከምኡ ክስታይ ዘለኩም እንድሕር ከምኡ ኮይኑ ከዓ ብሕጊ ማለት እዩ። ግን ብዝከኣል መጠን ኣቐዲምካ ቅድሚ ሕጊ ክትረዳዳኦም ፈትን። ንዓኻ ዘሕፍረካ ወይ ያ ዘሕምመካ ቪድዮ እንድሕር ይዘውር ኣሎ ክብለኩም ይደሊ ማለት እዩ። እዚኣ ኣገዳሲት ነጥቢ ኢለ እያ። ምናልባት ካልኦት ከዓ ይህልዉ፣ ኣነ ብኮመንት ጥራይ የርእዮ እቲኦም ንሳቐይ ኣለና ዝብሉ፣ ያ ክሕግዘኩም ከዓ ተስፋ ይገብር። ያ ሰሰናይ ትምንየልኩም ድማ ኩላትኩም ኣብዚ ዘለኹም በርትዑ ኢኹም። እቲ ግዜ ዘለና ብጣዕሚ ከቢድ እዩ። ያ ተሓጋገዙ ከዓኒ ተሓቋቆፉ። እዚ ከዓ ኣገዳሲ ይብሎ። Thank you. Bye.